አሁን ባለው ግንኙነት ላይ የኢትዮጵያ መንግስት ቅሬታዎች እንዳሉት መታረም ያለባቸው ነገሮች እንዳሉ አቋማችንን ለዓለም ሁሉ ግልጽ አድርገናል። የኢትዮጵያን በተመለከተ አዳዲስ ሀያላን ሀገራት የሚባሉት ኢመርጂንግ ፓወርስ የሚባሉት በቀይ ባህር ላይ ያላቸውን ፍላጎት መሰረት አድርጎ ኢትዮጵያን የእጅ አዙር ጦርነት ቀጠና ሊያደርጋት ይችላሉ። ብልጽግና የሚመራው መንግስትም የዚህ ተባባሪ ወይም ለማስቆም የሚያስችል አቅም የለውም የሚል ጠንካራ ጥያቄ ላላችሁ ሰዎች ምንድነው ምላሽው? በፍጹም በእኛ በኩል ያለው እይታ አሁን ያለው ተለዋዋጭ የዓለም ሁኔታ የተለዋወጠ ያለውን የዓለም ስርዓት የኢትዮጵያን ብሔራዊ ጥቅም እውን ለማድረግ የምንጠቀምበት last night, sir. The war is set to expand even more. The Iranians have been degraded, as I have said. They have not been destroyed. They have shifted their munitions now from what were the older missile systems, as Jack was just noting, to now these more advanced systems. There is a massive strain on particularly Qatar and Israeli air defense interceptor arsenal. So if this thing continues to go on, as you and I believe they will, then the defense of these countries gets even more precarious. I also want to point out the Houthis have not yet opened up on the Red Sea. The Saudis are moving most of their oil transportation away from the Strait of Hormuz into their Red Sea port. I think the Houthis are waiting for them to be totally reliant on that, and then they're going to seal it up. But we now have the issue of the Eritrean coastline. The Ethiopians have taken operational control. They are saying they're going to allow U.S. or Israeli forces to use ground-based missiles to break up the Houthi capabilities across the way in Yemen. What that means is, Steve, we're now talking about a war expanding not just to Azerbaijan, not just to Beirut, and all these other places, but now possibly in the Horn of Africa as well. This war is not ending anytime soon. لعل تجري يفكسوكم زلوت حبيرو حيلتات مكلخال إثيوبيا أنا بتجري إنك كايرو زغني صفحات وتهدرا وكبابات نخل حلح زجدد وتهدرا ومعبالة تسمع له زاجيد بوجن منجس إثيوبيا بوجع زي تجلسوا كاب استفلالو كللات إثيوبيا حيلتات مكلخال مسجع قلتمو نب دوبات تجري إنك عز خمس غنين إذا ما بتجري داقم كوينات كل عيق إليز بالسجات فتيرينيرو مرحة حوحات منجس فيدرال داقم تنتتن مفتام يخبرنا له سراويتو بصفحات تسجع له زبلو كستاتيوم الناس معغنيهم عالم لخوان مع كنا زين دما سراويت مكلخال إثيوبيا نبي دوبات تجري جعزو كم زلون مسحيلتات تجري تفاتيتو كم زلو أبت وتري سراويت إرتراون مسحوحات سميدو تحاويسو كم زلو كبير زباو مزز كفتر زخل كوينات كل عكم زخلين كذب صباغنين لومي كابس استفلاليو من جتات استرخبوا حبريتات كم زملخت وجن اتناب تجري بملو حيلو كبيب قني استبحال سراويت مكلخال إثيوبيا هند بتاو من سحاب كم زجبري تجليتو أب ملاك للام حراكم بحدث وتهدراو جت السعبو اتناب تجري تأخاخي بزنبر سراويت مكلخال إثيوبيا تجديدو كسحب كم زخاليو اتوم من جتات حبيرهم بحيلتات فانوس تناخر متقعت تاسعبو ناب دوبات كبابتات تجري تسلفهم زنبرو قال سراويت مكلخال ناب كل لام حراقص كزور كم زجبرو دما صبصبات وصيمالو دا زوسنا تحساسبخا اب تجري سراويت አሉ አመራርሑ اب سراويت አሉ ሰልጥኒ ድሮን ታሊኳ ጸረ ድሮን አሉ አየር ታሊኳ ጸረ አየር አሉ ሙሲ ተሐዝ ታንክ ታሊኳ ጸረ ታንክ አሉ ሁሉ ነገር مفتح زي ولا نجرينا سبي الصراحة لازم هنا تحساس بايز ولا كذا الله نسي زي مالت لنا يوجع كايدا زوسنا تحساس بخا أبتجري سراويت الله مرارحو أبتسراويت الله سلطني درون تهليكوا صار درون الله أير تهليكوا صار أير الله አሁን ባለው ግንኙነት ላይ የኢትዮጵያ መንግስት ቅሬታዎች እንዳሉት መታረም ያለባቸው ነገሮች እንዳሉ አቋማችንን ለዓለም ሁሉ ግልጽ አድርገናል። የኢትዮጵያን በተመለከተ አዳዲስ ሀያላን ሀገራት የሚባሉት ኢመርጂንግ ፓወርስ የሚባሉት በቀይ ባህር ላይ ያላቸውን ፍላጎት መሰረት አድርጎ ኢትዮጵያን የእጅ አዙር ጦርነት ቀጠና ሊያደርጋት ይችላሉ። ብልጽግና የሚመራው መንግስትም የዚህ ተባባሪ ወይም ለማስቆም የሚያስችል አቅም የለውም የሚል ጠንካራ ጥያቄ ላላችሁ ሰዎች ምንድነው ምላሽው? በፍጹም በእኛ በኩል ያለው እይታ አሁን ያለው ተለዋዋጭ የዓለም ሁኔታ የተለዋወጠ ያለውን የዓለም ስርዓት የኢትዮጵያን ብሔራዊ ጥቅም እውን ለማድረግ የምንጠቀምበት እንታይ እዩ ዝበሃል ዘሎ ኣብዚ ክልተ ነገራት ከሪአኩም እዚ ኣና ኢትዮጵያ ፎሬን ሚኒስተር ዘሎ እዩ ንምርጫ ንዳሎ ኣለና ብምባል ኣክንዲ ብዛዕባ ሃገራዊ ፖሊሲኦም ዝዛርቦ ብዛዕባ ኤርትራ ዝዛርቦ ይበዝሕ ክትብል ትኽእል ኢኻ ናይ ኤርትራ ጉዳይ ኣብ ሴኩሪቲ ናቶም የምፅዎ ኣብ ፀጥታዊ ኣብ ቁጠባዊ ኩነታት ናቶም የምፅዎ ብጉዳይ ናይ ቀይ ባሕሪ ይመፁ ብጉዳይ ናይ ህላዊ ኤርትራ ብጉዳይ ኣርእስቲ ናይታ ቪድዮ ገይሮማ ዝነበሩ ናይ 2 ሰዓት ኢሎም ነይሮም ኤርትራ የማን ናት ኤርትራ ናይ መን እያ ዝብል ኣርእስቲ ገይሮም ነይሮም ስለዚ ኣጀንዳ ናይቲ ፖለቲካዊ ጎዝጓዝ ዘሎ ነቲ ምርጫ
ኤርትራን ወደባታን እዩ ስለዚህ አቃሊልካ ክረዝ خلای ኮን ኤርትራ ሉላዊት ሃገር እያ አጀንዳ ናይ ምርጫ ናይ ካልት ሃገር ኮን ኣይትኽልኒ ከም ንሪዮ ዘለና ድማ እንታይ ዝብል ዘሎ ፀገማትና ናይ ኣፍደገ ባሕሪ ሕቶታትና ንዓለም ኣፍሊጥና ኣለና ይብሉ ኣሎ ግን ሕቶ ድማ እንታይ ይብሉ ኣሎ ኣብ ምንታይ ኩነታት ኣለኹም ዝብሉ እዩ ሞ ብዙሓት ከም ዝብልዎ ድማ ሓያል ርእይቶ ዘለዎም ሰባት ኢትዮጵያ መጋበርያ ኪኖ ምዃን ሓሊፋ ነዚ ዞባ ኣብ ዘይወፆ ሽግርን ዓዘቕትን ክትእቱ እምበር ዝኾነ ነገር ንክትገብር ዓቕሚ ዘለዋ ቃውማ የብላን ዝብሉ ሰባት ኣለዉ በዚ ሕጂ ዘለኹሞ ብልፅግና ነታ ሃገር መጋበርያ ናይ ካሉ ኮይኑ ነቲ ዞባ ኣምብርባሽን ምንዋፅን እንተዘይ ኮይኑ ኪኑ ሓሊፉ ከፍርዮ ዝኽእል ነገር የብሉ ንዝብል ድማ ኖ ብፍጹም ኣይኮነን ነቲ ዘሎ ኩነታት ሪና ጽቡቕ ነገር ክንገብረሉ ክንፍትን ኢና ብላ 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 ይብላሎ ሶ ሕጂ እዚ ንሪዮ ዘለና ምስ ኩናት ናይ ኢራን ብዙሕ ዘተሓሓዝ ኣሎ ገለገለ ሰባት ድማ ብዋጋ ኤርትራ ደስ ዝበሎም ክዛረቡ ንሰማዕ ኣለና እስከ ኣብዚ ሓደ ቪድዮ ኣብዚ ሶሻል ሚድያ ናይ ብልፅግና ካድረታት ዘዛውርዎ ዘሎ ስሙ After last night, sir. In my opinion, the war ኣብዚ ስምዑ we are after last night, sir. The war is set to expand even more. The Iranians have been degraded, as I have said. They have not been destroyed. They have shifted their munitions now from what were the older missile systems, as Jack was just noting, to now these more advanced systems. There is a massive strain on particularly Qatar and Israeli air defense interceptor arsenal. So if this thing continues to go on, as you and I believe they will, then the defense of these countries gets even more precarious. I also want to point out the Houthis have not yet opened up on the Red Sea. The Saudis are moving most of their oil transportation away from the Strait of Hormuz into their Red Sea port. I think the Houthis are waiting for them to be totally reliant on that, and then they're going to seal it up. But we now have the issue of the Eritrean coastline. The Ethiopians have taken operational control. They are saying they're going to allow U.S. or Israeli forces to use ground-based missiles to break up the Houthi capabilities across the way in Yemen. What that means is, Steve, we're now talking about a war expanding not just to Azerbaijan, not just to Beirut, and all these other places, but now possibly in the Horn of Africa as well. This war is not ending anytime soon. ከም ንሪኦ ዘለና እዚ ኤክስፐርት ተባሂሎም ኣብ ዘይፈልጥዎ ኣርስቲ ክዛረቡ ከለዉ ከምዚ ኢኻ ትፅበሕ እንታይ እዩ ዝብሎ ዘሎ ሕጂ እቲ ኩናት የስፋሕፍሕ እንዲ ዘሎ ሕዝብላ ኣብ ምሉእ ዝኾነ ዳርጋ ኩናት ምስ እስራኤል ኣገጢሙ ኣሎ ኢራን ድማ በብዙሕ መንገዲ ተሓስያላ ግን እቲ ኣረጊት ሚሳይላት ኣገዲፋ ኣብዚ ሓድሽ ሚሳይላት ቀይራላ እዚ ድማ ኣድማዒ ሚሳይላት ምዃኑ ቀጠርን ኢራንን ድማ ቀጠርን እስራኤልን ኤር ዲፈንስ ሲስተም ናቶም እናተዳኸመ ይኸይድ ኣሎ ስለዚ እቲ ኩናት ክጋደድ ከም ዝኽእል ወይ እውን ናብ ሓደገኛ ደረጃ ክድይብ ከም ዝኽእል ሑቲ ብወገኑ ንቀይሕ ባሕሪ ንክዓፁ መደብ ከም ዘለዎም ግን ንስዑድ ዓረብ እዮም ዝፅበዩ ዘለዉ ስዑድ ዓረብ በቲ ወሽመጥ ሓርሙዝ ምስ ተዓፀወት ብፓይፕላይን ጌራ بغيها بحر كتوصو جميرا سلازلا صبو غيرا كتسرح مجمرت حوتي نتقي بحري كعصو مخانو ردو يويز بلزلو نزد من قصصار دما ኢትዮጵያ ነትገማግን ባሕርና ኤርትራ ተቆጻጺራቱ ኦፕሬሽናል ተቆጻጺራቱ ስለዘላ ናይ እስራኤል ናይ ምድር ሚሳይላት መጽዩ ንሑት ቡጌሮ መጽዮም ካርሞ የሚዝብል ዘሎ እንታይ ማለት እዩ ጂ መብዛሕቲ ግዜ ቶም በማዕደነ ነቲ ከባቢና ድፈልጡ ዝወርድዎ ገምጋም ምስዩ ብልጽግና በብዝሕነት ኢንተርኔት በቲ ወታደራዊ መናውራታት ናቱ በኪልዎ ስለዘሎ ሰርች ምስገበሩ ቀዳማይ እቲ ወታደራዊ መናውራታት ናቶም ቪዲዮታት ናይ ብልጽግና ዝብሎ ዘሎ እና ባሕር ከይድ የደገሎ ዝብሎ ዘሎ ንሲ ቀልጢፍ ድመጾም ስለዚ ንዕወሲዶም ኤርትራ ድማ ዝኾነ ወታደራዊ ምንቅስቃሳት ተርኢ ስለዘየላ በቃ ኤርትራ ፍሪሃ ዘላ ንሽተ ሃገር ዓቕሚ የብላን ኢሎም የመደብነምታ ዝገብሩ ግርብ ኮምፒውተራዊ ሚስ ካልኩሌሽንስ ይደፍዎም እቲ ዘገርም ኩነታት እቲ ዘገርም ናይ ብልጽግና ካድረታት they know for a fact ሰራዊትናቶም ሓንቲ ክገብር ከም ዘይክእል ግን እንታይ ብለሎ ሓቂ ገይሮም ይወስድዎሎ by the way ብልጽግና كساكندي طرقواش مخانو بزي اسمعو قبل على تግራይ يفكسكم ዘሎ ተሓቢሩ ሓይልታት ምክልኻል ኢትዮጵያ ናብ ትግራይ እናካይዶ ዝቀነ ሰፋሓት ወተሃደራዊ ከበባታት ንኸላሕልሕ ዘገድድ ወተሃደራዊ ምዕባለ ተሰሚዕሎ ዛጊድ በወገን መንግስቲ ኢትዮጵያ በወግዕ ዘይተገለጹ ካብ ዝተፈላለዩ ክልላት ኢትዮጵያ ሓይልታት ምክልኻል ምስጋዕ ገልጠሙ ናብ ዶባት ትግራይ እናጋዓዘ ከም ዝቀነን እዚ ድማ ኣብ ትግራይ ዳግም ኩናት ክውላዕ ይኽእል ዝብል ስጋት ፈጢሩ ይነሩ መራሕቲ ሕወሓት መንግስቲ ፌደራል ዳግም ጽንተት ንምፍጻም ይኸበና ኣሎ ሰራዊቱ ብስፍሓት ተጸጊዕሎ ዝብሉ ክስታት እዮም እናስምዑ ቀንዮም ዓለም ለኻውያን ማዕከናት ዜና ድማ
ሰራዊት ምክልኻል ኢትዮጵያ ናብ ዶባት ትግራይ ግዕዙ ከም ዘሎን ምስ ሓይልታት ትግራይ ተፋጢጡ ከም ዘሎ ኣብቲ ወጥሪ ሰራዊት ኤርትራውን ምስ ሕወሓት ጸሚዱ ተሓዊስዎ ከም ዘሎ ከቢድ ዞባዊ መዘዝ ክፈጥር ዝኽእል ኩናት ክውላዕ ከም ዝኽእልን ክጽብጽባ ቀንየን ሎሚ ካብ ዝተፈላለዩ ምንጭታት ዝተረኸቡ ሓበሬታታት ከም ዘመላኽትዎ ግን እቲ ናብ ትግራይ ብምሉእ ሓይሉ ከቢቡ ቀንዩ ዝተባሃለ ሰራዊት ምክልኻል ኢትዮጵያ ሃንደበታዊ ምንስሓብ ከም ዝገበረ ተገሊጹ ኣብ መላእ ክልል ኣምሓራ ከም ብሓድሽ ወተሃደራዊ ግጭት ሲዒቡ እቲ ናብ ትግራይ ተኣኻኺቡ ዝነበረ ሰራዊት ምክልኻል ኢትዮጵያ ተገዲዱ ክስሕብ ከም ዝኻለ እዩ እቶም ምንጭታት ሓቢሮም ብሓይልታት ፋኖ ዝተጠናኸረ መጥቃዕትታት ሲዒቡ ናብ ዶባት ከባብታት ትግራይ ተሰሊፎም ዝነበሩ ገለ ሰራዊት ምክልኻል ናብ ክልል ኣምሓራ ገጹ ክዘውር ከም ዝገበሩ ድማ ጸብጸባት ወፂኦም ኣለዉ እዚ ከምዚ ኢሉ እንከሎ ኣብ ዞባ ምዕራብ ትግራይ ዝርከብ ብመንግስቲ ፌደራል ዝሕገዝ ዘብዒ ተከዘ ዝበሃል ብኮሎኔል ደመቀ ዘውዱ ዝእዘዝ ጉጅለ ዕጡቕ እውን ምስ ብልጽግና ሰራዊቱ ንድሕሪት ክስሕብ ጀሚሩ ኣሎ ይዝበሃል ዘሎ ስለምንታይ እንድሕሪ ኢልካ ድማ ወል ሓደ እቲ ኩነታት ዘለዎ ስለ ዝርይዎ ዘሎ በዚያ ኸማ ንሽተይ ገምጋም ክንወስድ ንኽእል እዚያ ለንቀነ ቫይራል ኮይና ዘላ ቪድዮ ክንርኢና እዚያ እስከ ስምዕዋ መና ሰራዊት ትግራይ ኣብ ዘተኣማምን ብርኪ ከም ዝርከብ ኣባል ወታደራዊ ኮማንድ ሰራዊት ትግራይን ኣዛዚ ግንባር ምዕራብን ጀነራል ምግበይ ሃይለ ገሊጹ ህዝቢ ትግራይ ብሽርሒ ጸላእቲ ዝህንቀየሉ ዘሎ ጥፋት ክብርዕን ዝያዳ ሓድነቱ ከስጥም ከም ዝግባእ ድማ ሓቢሩሎ ወልደ ምህረት ገዛይ ጥዕናይ ሙሉ ረኺበ ዘለኹ ጥዕና ኩሉ ትግራዋይ ተዘረኽቦ ደስታ ይክብላ ስለጥዕ ስፖርት ሰርሕ ስርሒ በአግባቡ ሰርሕ እናው ጽቡቅ ኩነታት የዘለኹ ኣብ ካይዳ ዝውስነ ተሓሳስባ ኸ ኣብ ትግራይ ሰራዊት ኣሎ ኣብ መራርሑ ኣብ ሰራዊት ኣሎ ሰልጥኒ ድሮን ተሃሊኳ ጸረ ድሮን ኣሎ ኣየር ተሃሊኳ ጸረ ኣየር ኣሎ ሙሲ ተሓዝ ታንክ ተሃሊኳ ጸረ ታንክ ኣሎ ኩሉ ነገር መፍትሕ ዘይብሉ ነገር የለን ሰብ ይሰርሕ ስለዚ ንና ተሓሳስባ ይዝብለካ ዘለኹ ነሲ እዚ ማለት ንናይ ውግእ ካይዳ ዝውስነ ተሓሳስባ ኸ ኣብ ትግራይ ሰራዊት ኣሎ ኣብ መራርሑ ኣብ ሰራዊት ኣሎ ሰልጥኒ ድሮን ተሃሊኳ ጸረ ድሮን ኣሎ ኣየር ተሃሊኳ ጸረ ኣየር ኣሎ ኣብዳ ሓኩንዲ ሰራዊት ክስዕብዳ ኣብዳ ዝኸማን ውሕድዎ ሰራዊትን ክስዕብዳ ናይ ግድን እምበር እንታይ ኣማራጭ ኣለወዳ ድሕሪ ጸረ ድሮን ኣለዎም ኮይኑ ጸረ ኣየር ኣለዎም ኮይኑ ናይ ግድን ይክሃድም ምክንያቱ ናይ ኣጋር ሰራዊቱማ ዳንጋ ከም ዘይብሉ ይፈልጥ እዩ ሓሞት ከም ዘይብሉ ይፈልጥ እዩ ተንንኮ መጃሃርናት ኮይነን ዝነበራ ድሮን ኣለኒየን ዝብላ ነይረን ታ ድሮን ድማ ንፋኖውን ክስዕራ ይሓገዘቶን ስለዚ ጸረ ድሮን ከም ዘለዎም ድማ እንተፈሊጡ ንሓቂ እዩ ብዓብዩ እውን እቲ ኩነታት ንማንም ክግምቶ ዝኽእል ሚስ ካልኩሌሽን ዕብዳን ዝመሎ ስጉምቲ ክወስድ ስለ ዝኽእል ጫውጫው ፈጢሩ ነይሩ እምበር እቲ ባይታ ንሪኦ ዘለና ብልጽግና ናይ ብሓቂ ናይ ኢትዮጵያ መራሕቲ ክትግምቶም ዘይትኽእል መራሕቲ ስለ ዝኾኑ ጥራይምካ ኩናት ክኸፍቱ ኽእሉ እዮም ትብል ምክንያቱ ብሂወት ዝግደሱ ዘይኮኑ ስዕረት ድማ ዘይምነዎም ስለ ዝኾኑ እምበር ኩነታት ናይ ኢትዮጵያ ናራኻ ናብ ኩናት ገጹ ክኣቱ ይኽእል እዩ ዝብል ገምጋም ንክትገብር ኣዝዩ ከቢድ እዩ ግን ነዚኣቶም ድማ ዕብዳንን ጽላለን ኣካል ናይ ስትራቴጂ ናቶም ስለ ዝኾነ ብፍላይ ኣብ ድማ ካብ ዕብዳን ዘይጸገበ ፈፂንካ ኩነታት ናይ ዓዱ ኩነታት ናይ ኩናትን ናይ ገለን ዘይግድሶ ሰብ ምዃኑ ምግንዛብ የደሊ ምክንያቱ ተሃገሩ ኣብ ከመይ ኩነታት ከላ ንሱ ከመይ ይነብር ኣሎ ክትፈልጡ ኣለኩም ላይክ ኤቭሪ ታይም ኣብ ቪድዮ ክመጽእ ከሎ ኣብ ሴሌብሬሽን እዩ ዘሎ ሰብ እዚ ኣነሲ ኣብ ገለገሊዩ ሲ ፈጢሩሉ ኢኻ ክትብል ትኽእል there was this video ኣበይ ክረኽባ ኽእል ኣሚን እዚ ሰብ እዚ ምዃኑ ጸላኢና ከተሓሳስበካ እውን ግቡእ እዩ ሓቅና ኢና ክንተሓሳሰብ ምክንያቱ ጥዑይ ሰብ ኣይኮነን እዚ ሰብ እዚ ዝብለኩም ዘለዎ look at this ሃገሩ ምልእቲ ትቃጸል ዘላ ንጎ ኣብ ሴሌብሬሽን እዩ ዘሎ እሱ በቃ ልጭታቱ ወሊዑ ኣብ ሃገሩ ሸናዕ ክብል ይድውዕል ዘሎ ስለዚ ሃገርካ ትቃጸል ዘላ ኢትዮጵያውያን በተደጋጋሚ ዝብልዎ ዘሎ እዚ ጃብ ድሬዳዋ ኸይድሎ ይዝባል ዘሎ እንታይ ማለት እዚ ሰብ እዚ ጣጣ ማዕንዱ ይባሃል እዚ ከምዚ ዓይነት ፍጹም ጣጣ ዘይብሉ ህይወት ናይ ሰብ ዘይግድሶ እንወት ዘይገድሶ ጠቕላላ ክስዓር ምስ ዝኽእል ጥራይ ክርድኦ ዝኽእል ንሽተይ ስዕረት ወይ እውን ስትራቴጂካዊ ስዕረት እውን ክስምዖ ዝኽእል ኣይኮነን እታ ኩርሲ ክሳብ ዘይመንጠልካዮ ዝርድኦ ሰብ ኣይኮነን ኢለ ነይረ ብዙሓት ከም ዝብልዎ ዳማ ክትፃወት ከላ ወይ ቼስ ክትፃወት ከላ ክኢላታት እንድሕር ኮይኖም ሰባት ክሳብታ ፀወታ ዓሻሲ ጎበጣ ክሳብ ዝውዳእ ይፃወት ይብሉ ምክንያቱ እቲ ጎበጣ ወይ እውን ትፀወታ ማስ ከም ዝተወደአ ክርዳእካ ክኽእል ኣሎ እሱ ዘይርዳእካ ተኮይኑ ፀገም እዩ ማለት ስለዚ ከምዚኦም ዓይነት መራሕቲ ድማ ሽግር እዮም ኢና ንብል ዘለና እዚ ኩሉ ግዜ ኣብ ሴሌብሬሽን እዩ ዘሎ ህዝቢ ኣብ ከመይ ስቃይ ኣሎ እሱ ግን is always celebrating enjoying ታ ስልጣን ክሳብ ዘላ ሴሌብሬት ናገበራ ክኸይድ እዩ
ምናልባት ኣብዚ ዋን እዚ ምንቅስቃሳቱ ንክቅይር ዝገብርዎ ዘሎ ምዕባለታት ገለ ካብ ዝበሃል ዘሎ እዚ ግብፅን ኣብ ጉዳይ ኢትዮጵያን ኤርትራን ዘትየን ሚኒስትር ጉዳያት ወፃኢ ኣሜሪካ ማርኮ ሩቢዮ ምስ ሚኒስትር ጉዳያት ወፃኢ ግብፂ በድር ዓብደላቲ ኣብ ጉዳያት ኢትዮጵያን ኤርትራን ኢሉ እውን ኣብ ጉዳይ ዓቢ ግድብ ህዳሴ ኢትዮጵያ ተዘራሪቦም ኣለዉ ዘተ ክልቲኦም ሚኒስትራት ንብዙሕ ዞባዊ ጉዳያት ዘጠቃለለ ኮይኑ ንኩነታት ጋዛ ምዕረባዊ ጎማግም ዌስት ባንክ ሱዳን ቀርኒ ኣፍሪካ ከምኡውን ኣገዳሲ ጉዳይ ድሕንነት ማይ ግብፂ ዝምልከት ኮይኑ ብዋናነት ኣብ ላዕላውነት ሶማልያን ኤርትራን ተዘራሪቦም ኣለዉ ሚኒስትር ጉዳያት ወፃኢ ግብፂ በድር ዓብደላቲ ድሕንነት ላዕላውነትን ግዛታዊ ሓድነትን ኤርትራን ሶማልያን ምሕላው ኣገዳሲ ምዃኑ ኣብቲ ምስ ኣሜሪካዊ መዘኑ ብስልኪ ዝገበሮ ዘተ ከም ዘጉልህ ተገሊጹ ኣሎ ንሶማሊላንድ ኣፍልጦ ሃገርነት ምሃብ ከም ኣህጉራዊ ሕጊ ምጥሓስን ኣብ ልዕሊ ላዕላውነት ሶማልያ ዝግበር ግህሰትን ከም ዝኾነ ዝገለጸ በድር ዓብደላቲ ነቲ ብእስራኤል ዝተወሰደ ስጉምቲ ብምንጻግ ሶማሊላንድ ላዕላዊት ሃገር ክትከውን ከም ዘይግባእ እዩ ንኣሜሪካ ገሊጹላ ዘሎ እዚ ውሳነ ግብፂ እንተጸኒዑ ድማ ነቲ ዞባ ንመስመር ቀይሕ ባሕርን ከረጋግእ ከም ዝኽእል ዝገለጸ ኮይኑ እዚ ምስ ዘይኸውን ግን እቲ ዞባ ክሕመስ ከም ዝኽእል ኣጠንቂቑ ኣሎ ንጉዳይ ድሕንነት ማይ ብዝምልከት ዝተዛተዩ ኣሜሪካን ግብፅን መንግስቲ ግብፂ ንጻዕርታት ፕረዚደንት ዶናልድ ትራምፕ ኣብ ምስፋን ዞባዊ ሰላም ዘለዎ ምስጋና ገሊጹ ሩባ ናይል ንህዝቢ ግብፂ መተንፈሲ ህይወት ምዃኑ ብምጥቃስ ድማ ግብፂ ምስ ሃገራት ተፋሰስ ናይል ብመሰረት ኣህጉራዊ ሕጊ ክትተሓባበር ከም እትደልን there you go ስለዚ እዚ ንሪኦ ዘለና ሓደ ካብቲ ብዝቐረባ መዓልታቱን ኣብ ሶሻል ሚድያ ክዘውር ዝረአናዮ ስለዚ ኣብ መንጎ ክልተ ሚኒስትር ጉዳያት ወፃኢ ናይ ኣሜሪካን ናይ ግብፅን ኣብ ዝተኻየደ ቴሌፎን ሉላውነት ናይ ሃገራት he stressed the importance of safeguarding the sovereignty and unity of both Somalia and Eritrea this is critical ኣሜሪካ ዓንዲራ ዝኣተወቶ ኩናት ናይ ኢራን ክንዲ ምንታይ ዋጋ የኽፍል ኣሎ ብኩሉ መዳይ ይርኢ ኣለዉ ስለዚ ካልእ ኩናት ኣብ ቀርኒ ኣፍሪካ ዝፍጠር እሞ ከዓ በአጀንዳ ናይ እስራኤል ናይ ኢማራትን ዝፍጠር እንታይ ዋጋ ከኽፍሎም ከም ዝኽእል ምግንዛብ ከድሊ ስለዚ በተደጋጋሚ ዝግበር ዘሎ ብግብፂ ጽልዋ ነቲ ኣብ ሶማሊላንድ ዝግበር ዘሎ ናይ እስራኤል ኣካይዳ ዳርጋ በብዙሕ መንገዲ ጸቕጢ ዘጋጥሞ ዘሎ እስራኤል ወላ እኳ መንግስቲ ኣሜሪካ ትዝውሮ እንተላ ኣሜሪካ ግን ከተጉርዕ ኣደልያ ደላ እስራኤል ኣብ ጉድጓድ ትእትዋ ከም ዘላ ንኣብነት ምዝ ናይ ከባቢና ከተሓዘልኩም ስለ ዝደለኹም በር ለንቀነ ሓንቲ ሓበሬታ ወፂኣ ኣላ እታ ሓበሬታ ድማ እንታይ ትብል መሲልኩም where was that report ክሳዕ ክንደይ እዚ እስራኤል ዝበሃል ንኣሜሪካ ኣብ ጎዳጉዲ ይትዋ ከም ዘሎ እስራኤል ጥልመቶም መበል ካልኣይ ግዜ መበል ሳልሳይ ግዜ ኣብዛ ለንቀነ ጥራይና ንርኢ ዘለና እዚ ናይ ኢራንያን ናይ ነዳዲ ዲፖ ዝተሓረመ ከቢድ ክቃፀል ዝተራእየ ኣብ ከተማታት እስራኤል ብዘይ ፍቃድ ናይ ኣሜሪካ ንኣሜሪካ ከይነገረታ ዝገበረቶ ስጉምቲ እዚ ድማ ኣሜሪካ ካብቲ ኩናት ከተዘልቕ ስለትሓስብ ዝነበረት ብፍላይ እቲ ናይ ነዳዲ ምንሃር ስለ ደሰንበዶም እስራኤል ደይመደይሎም እዮም ነዚ ኢንፍራስትራክቸር ሃሪሞሞ እዚ ድማ ነዚ ሓበሬታ እዚኣ ምስ ሃበቶም the US found out amid strike ኣብ መንጎቲ መጥቃዕቲ እዮም ፈሊጦም ስለዚ ንእስራኤል ምስ ሓተትዋ እንታይ the official response to Israel the US found out ኣብቲ መንጎቲ መጥቃዕቲ ምስ ፈለጡ WTF ዝብልሲ እንታይ ፀገም ይወደይ ዝመስል ናይ ሕማቅ ቃል ግን መልስናቶም ሲነሩ America is worried hitting civilian infrastructure just to make Iranians angrier and rally behind the regime. ስለዚ መንግስቲ ሃገር ብሓብቲ ናይቲ ሃገር ዝሰርሑ ናይ ነዳዲ ትሕቲ ቅርፂ እስራኤል ከተዕንወ ከላ ናይ እስራኤል ዕላማ እንታይ ምዃኑ ንህዝቢ ኢራን ይበርሃሉ ኣሎ ስለዚ እቲ ህዝቢ ኣብ ጎኒ መንግስቱ ኣብ ጎኒ ሃገሩ ደው ንኽብል ቀዳማይ ምክንያት ይኾን ኣሎ ኣሜሪካ ድማ ረጂም ቼንጅ ክንገብር እንድሕር ኮይና ከመይ ጌርካ ንህዝቢ ዘቆጥዕ ነገር ትገብር እዮም ዝብሉ ዘሎ ከምኡ ድማ ዋጋ ናይ ነዳዲ ንሰማይ ከም ዝዲብ ገይርዎ ዘሎ ሓደ ካብዚ እዩ ስለዚ እስራኤል ንኣሜሪካ ከም ሕሱም ትላገፀሎም ከም ዘላ እዩ ዝንገር ከም ሕሱም ኣሜሪካውያን ድማ ዋጋ ይኸፍልሉ ኣለዉ they are very very angry በቲ ኣሜሪካ በቲ እስራኤል ትገብሮ ዘላ ጉዕዞ ስለዚ እዚ ጉዕዞ እዚ ኣገለ ፖይንት ክቕየር ጸቕጢ ክገብሩ ምዃኖምን ድፊት ክገብሩ ምዃኖምን ምግንዛብ የድሊ like Americans are crying ነቲ ናይ እስራኤል ስጉምቲ ጽኢልና ድሕሪያ ኸይድና ከም እንታይ ያትቆጥረና ዘላ ኣሜሪካውያን እዮም ዝብሉ ከም ባሮት ናቶም ኣብዚ ስምዖም እስራኤል ከመይ ያትቆጥረና the slaves we are the slaves this goy slap they look at us as goy as lesser than we are lesser than we are the ones to do their dirty work to clean up their garbage look at what Sarah Netanyahu does every time she comes to America she brings trunkloads and suitcases of dirty laundry so the White House laundromat people can clean her dirty sheets and iron them You think I'm making it up about the goy and what they think of us? ስለዚ እቲ ቁጥዕ ናይ ኣሜሪካውያን ኣብ ልዕሊ እቲ ናይ እስራኤል ምዝመዛ ኣብ ልዕሊ ኣሜሪካ ንብሓቂ እዩ ዝስምዖም ዘሎ እንታይ ትብል ዘላ እዚኣ እስራኤላውያን መንግስቲ እስራኤል ዋላ ህዝቢ እስራኤል ንኣሜሪካውያን ከም በራይ ናቶም እዮም
كل ترسح سرحناتهم نفصم من عناينا هنا دخاتات كوينا نبر بزي تمرتي بزي نايت عنا كافرج بزي تمرتي بناتا كل نقر بإسرائيل زي اللو بإسرائيل حكمنا إنشورانس علوهم كلهم تمرتي بناتايو child care علوهم كل نقر علوهم نزو كل نهالهم دو أمريكا دقوماتهم أمريكا نهزباكم يبلا انتاي تبلا لا كده أكسع كندي برايكم تقصرون نغر داكم إليا سبيتو نزي نتنياهو ناب أمريكا هتمسغلا رسح عن سولاتات ناتا كل رسحات ناتا أكيبات تمس أب وايت هاوس نا أمريكا أتوم نايت سريت سرحتنياتات نا أمريكا حاتيوا ما ساريروم نخبويلو تعينت أجابي كور دافي نالو كلت عروق كلت محاسود مستباساسي جودن شوي خد سمع زول وين أنا ردلنا هذا لن كان حدش بول حدش مصنعتي كم زرقة قصو كاب دقي 45 تحت زلو أمريكا من ساعات مالتيو 45 كاب 4 تحت زلو 45% إسرائيل سألعينا أمريكا مخانم زأمنو خينا مالو إلو زي أبو قصرينا بحق كنا منتاي تنا أمريكا قطع أنصار إسرائيل كاب معلتنا كاب ساعتنا بساعات يسجر كم زلو سلازي نزي أبتناتنا توبيك ملس زي نسم أنا نلولاونتنا قرن أفريقيا نناي إيرتران سوماليان ما نمكن نفرقهم زي بلو زبل زربا أكل نايتيز جبر زولو يجيب سدما تلوخا وجبوت في السمالا إسرائيل مانيبليت كجبرت في التنا لكن أتكونتات نابزح نابرت ناتدقاقة مكخيت كله كم تنسوم زدليو كم تي كل نجار إيران إسرائيل تدليو ويون بلتقنا دقف كابزيو ميكركب زي حسب نيرو نا إمارات قداين ريالنا أبكت وصو زي تغل عزقتي أزلا ستيل جن نحماق نجار جن حيل اللي وكريكم يتصنع له حماق نجار عم جبار تغطل على الزينة كلتي بفلاي بوجن جبت سجبر زلو تعرض ما نيرترا حجازي أزي حجازي نيرترا بقول بتانا زفتنا كسجرات خليها جن من كيد اليوم تتكوينات برجس تبلتقنا على موق غير زغلاي مثلا ولا حجته دي جبرم أبكلا بوينت كمات الناس لزغونه نزفتنا زي جزياو مفتي وينج ما ناي جزياوك أما فوسق عنزا سلد وسد ناتشجرنا يفتح مالته يكون زغونه الزون حدا أجد سمع باليو أبز حجز لنا يا مدرخ بكل من قدقن مجنزاو زلي إثيوبيا أكمل كنتات كم زلا إثيوبيا ويان بعلم ينقرونا كابم سمعوا إثيوبيا زاري اللي شبهت النجار لما النجار ልክ የዛሬ 7 ዓመት 8 ዓመት ይመስለኛል ለውጡ እንደመጣ ብዙ ሰው ይጽፍበትም ይናገርበትም የነበረው ነገር እኔም ደጋግሜ መስቀለኛ መንገድ ላይ ነች ነበር ምንለው የዛሬ 7 ዓመት ከመስቀለኛ መንገዶች ውስጥ አደገኛውን ቁልቁለት መርጠን ብዙ ርቀት ሄደን መጥፎ ቦታ ላይ ነው ያለነው ዛሬ ኢትዮጵያ መስቀለኛ መንገዱን ካለፈች 7 ዓመት አልፏታል ያ መስቀለኛ መንገድ ላይ የቆምበት የለውጡ ወቅት ነበር ለኢትዮጵያ የሽግግር እንታይ ዝብል ዘሎ በሐፈሻ ኢትዮጵያ አበይ ያላ ንዝብል ቅድሚ 7 ዓመት ብልጽግና ክመጽእ ከሎ ኣነ ኢትዮጵያ ኣብ ቀራና መንገድ ላይ ኢሉ ነይሩ ቀራና መንገድ ማለት ናብ ዝኾነ መንገድ ከይዳ ክድሕነሉ ትኽል መንገድ ኣሎ ሕጂ ግን ነቲ ቀራና መንገዲ መሪፃ ኢትዮጵያ ናበይ ገጻ መሪፃ ናብቲ ጥፍኣት ናብቲ ናይ ጥፍኣት ቁልቁለት መሪፃ ስለዚ በቲ ቁልቁለት ድማ ነዳድ እናሃበት ብዘይ ፍሬኖ ትንቀሳቐስ ዘላ ሃገር ኮይና ኣላ እዮም ዝብሉ ዘሎ እዚ ድማ ብዙሓት ናይ ኢትዮጵያ ምሁራት ሊቃውንቲ በተደጋጋሚ ድበጽሕዎ ዘሎ መደምደምታ እዩ ኢትዮጵያ ንቁልቁለት ብፍጥነት ትኸይድ ዘላ ፍሬኖ ድማ በቲኻ ዘላ መኪና እያ ትመስል እዮም ዝብሉ ዘሎ ኣውቲስታ ናታ ድማ ሰኽራም ኩለን እዚአን ሓውስዋ መኪና ንቁልቁለት ትኸይድ ኣላ እቲ ኣውቲስታ ናታ ሰኽራም እዩ ፍሬኖ ድማ ትኽክል ኣይሰርሕን እዩ ስለዚ እቲ ሰኽራም ድማ እግሪ ናቱ ኣብ ልዕሊ ነዳዲ ውሪድዎ ኣሎ መኪና ትዝውሩ ከኒ ኢማጅን ድስ ኣይረድ ኢኻ ትብል ከምዚ ዓይነት ኣጋጣሚ ኩሉ ትደልዮን ኢኻ ዝኾነ ኢትዮጵያ ኩነታት ናታ ካብዚ ነገር እዚ ፈሊኻ ክረአ ዝኽእል ከም ዘይኮነ እዮም ዝነግሩ ዘሎ ብዙሓት ክኢላታት ኣብ ዝበፅሕዎ ዘሎ መደምደምታ እዩ ናይ ወታደራዊ ፀገምናታ እንተሪኻ ፖለቲካዊ ፀገምናታ እንተሪኻ እቲ ኤትኒካዊ ፀገምናታ ናይ ሃይማኖታዊ ፀገም ናይቲ ሓድነት ደይ ምህላው ከምኡ ድማ እቲ መራሒ ዝኽተሎ ዘሎ ነቲ ሃገር ኣብ ንሓትዕዳ ርምስምስምስምስ ያቢልዋ ዘሎ ስለዚ ኣከምዚ ኩነታት ዘላ ሃገር ሓንቲ ነዳዲ ድማ ተወሲኻ ትላላ ሕጂ ድማ ሓንቲ ተወሰኺት ቦምባ ንብልጽግና ኣብ መርድእ ክንብሎ ንኽእል
የነበረ ቢሆንም ፖለቲካችን ሲጀምር ጀምሮ በግጭትና በንትርክ ይባስ ብሎ ደግሞ በደም መፋሰስ የታጀበ ነበር። እስካሁንም አለቀቀንም። እንኳን በሀገራችን ያሉ ጭቁን ህዝቦች የዓለም ጭቁን ህዝቦች ሁሉ አንድ ይሆናሉ ብለን በመዝሙር ጀምረን እንደ ሀገር እንኳን አንድ መሆን አቅቶን እርስ በርሳችን ዘር ለይተን እንባላለን። የድህነት ችግራችንን በጭፍር ህይወት ዓለም ተመተን በአዲስ ኮሚኒስት ትምህርት በመቀየር ድህነትን ከምድረ ገጽ እናጠፋለን ብለን ተነስተን ድህነትን አባብሰን አረፍን። ከም ንሪኦ ዘለና እዚ እውን ካልእ ንብልፅግና ዓብ ፅፍዒት እዩ። ሚኒስትሪ ትምህርቲ ዘሎ ብርሃኑ ነጋ ናቱ ፖለቲካዊ ፓርቲ ኣብቲ ናይ ብልፅግና ንምርጫ ኣብ ዝዳልውሉ ዘለዉ ኣገዳሲ መግለፂ ብምሃብ issuing a resignation statement from his party ናቱ ፓርቲ ናብ ምርጫ ክሳተፍ ከም ዘይኮነ ገሊጹ ኣሎ ማለት እዩ። እዚ ዓብ ፅፍዒት እዩ ብልፅግና ምክንያቱ ነቲ ናይ ሙስሊምነት ህዝቢ ኣምሓራ ኣብቲ ፓርቲ ናቱ ኣብቲ ፖለቲካ ናቱ ክሳተፍ ምዃኑ ከምስል ዝኸረመ ታይብላ ኣሎ። ኢትዮጵያ ካብቲ ጅምር ኩሉ ግዜ ናይ ናሕትሕትካ ትባላዕ ዓይነት ሃገር እያ። ካብቲ ብገስ ኢትዮጵያን ፖለቲክስ has been marked by conflict and the situation continues። ኢትዮጵያ ኩሉ ግዜ ናሕትሕታ ትባላዕ ዝነበረ ታሪክ እዩ ዘለዋ። ሕጂ ድማ ብዝገደደ ይቕፅል ኣሎ። ወላ እኳ ናይ ሓድነትን ናይ ሃገራዊ ስምዒትን ተባሂሉ ብዙሕ መዝሙራትን ደርፍን እንተወፀ እቲ ናይቲ ሃገር ፀገም ግን ክውዳእ ኣይከኣለን መመሊሱ እናበኣሰ ዝኸይድ ዘሎ እዩ። ዲቪዥን ሶንግ ኤትኒክ ኤንድ ትራይብ። ስለዚ ብዓልየት ይኹም ብኤትኒክ ክንባላ ንውዕል ኣለና። ኣብ ቁጠባ ናይ ቁጠባ ፖሊሲናትና ድማ attempts to eliminate ንድኽነት ክንዓሊ ኢልና ብዝተፈላለዩ አይዲዮሎጂካዊ ፍሬምወርክታት ወላ እንተፈተና ወላ ብኮሙኒዝም ይኹን ካፒታሊዝም መመሊሱ እናበኣሰ ዝኸይድ ፀገም እምበር እናተዓረየ ዝኸይድ ኩነታት ኣይንርኢና። ሕርሻ ወላ እኳ ሕርሻ ናትና ሞደርን ዘመናዊ ክንገብሮ ብዙሕ እንተፈተና ዝበዝሐ ህዝቢ ኢትዮጵያ ኣብቲ ናይ ጥንታዊ ኣገባብ ናይ ሕርሻ እዩ ዝምርኮስ። ብኡ መንገዲ ድማ ናይ መግቢ ኢንሴኪሪቲ መግቢ ውሕስነት ከነረጋግፅ ኣይከኣላን። ኣብይ ኣሕመድ ድማ ኣብ ኣፍሪካ ዝለዓለ እኽሊ የፍሪ ኣለኹ እዩ ዝብል ዘሎ። ንመን ኢኻ ተፍርዮ ዘለኻ? ካብ ኣፈርዩ ናብ ቀጠር ዝኸይድ እዩ ናብ ኢማራት ዝኸይድ ተኮይኑ ትርጉም የብሉን ኢትዮጵያውያን ማለት እዩ። ስለዚ ኢትዮጵያዊ ዝበዝሐ ኢትዮጵያዊ ኣብ ረድኤት ተፀባይ ኮይኑ ኣሎ። ፖለቲካዊ ኩነታት ድማ ካብ ሓደ ፓርቲ ወፃኢ ናብ ብዙሓት ፓርቲታት ክንሰጋገር ፈቲና ክሳብ ሕጂ ሽማውያን ፓርቲታት ብልፅግና ድማ ንመብዛሕትኡ መናብር ተቆፃፂሩ ይኸይድ። ስለዚ ኢትዮጵያ ኩሉ ትትፍትኖ ነገር ማይ ዓሚኹ ዝተረፈ ሕማቅ ኤክስፐሪመንት ኮይኑ ተሪፉ እዩ ዝብል ዘሎ። እንዳት the actual reality ማለት እዩ። እቲ ኩንነት ናይ ኢትዮጵያ ነዚ ይመስል። ስለዚ ክንዲ ዝተባሃለ ተተባሃለ ክንዲ ዝተዘርበ ተተዘርበ ኩሉ እቲ ዝበሃል ዘሎ ፋይዳ ዘይብሉ ናይ ሓሶት ፕሮፓጋንዳ ኮይኑ እዩ ዝተርፍ ዘሎ። ኣብ መወዳእታ ሓደ ነገር ኣብዚ ኩነታት እዚ ክንፅረልካ ይኽእል። ብልፅግና መሸፈኒ ይደልሎ ገለ መህደሚ ገለ ነገር ክረክብ ይፍትና ኣሎ። but it's not working for him ነገራት ወላ እቶም ካልኦት ፓርቲታት እውን ንብልፅግና ክድግፍዎ ወይ ዝመስሉ መመሊሶም ወላ ተንእሽተይ ዘላቶም ዕድል ንብልፅግና ጎል ክእትውዎ እምበር ካብቲ ዘለዎ ከውፅዎ ኣይንረኣዩን እዮም ዘለዉ። ኣብ መወዳእታ ሓደ ካብቲ ነዚ ኩነታት እዚ ክቅይር ወይ እውን ኣገዳሲ ተራ ክፃወት ዝኽእል ዝበሃል እቲ ኢማራት ንብሎ ዘለና ሃገር እዩ። ኢማራት ዝበሃል ከ እንታይ ይገብር ኣሎ እንድሕር ኢልካ ብክልተ መንገዲ ክንሪኦ ኢና። ሓደ ኣብዚ ኣበየሎ እቲ ኢማራት ዝበሃል ሕማቅ ስርሑ ይቕፅል ከም ዘሎ እዩ ዝነገር ዘሎ። ስቲል ሕማቅ ስርሖም ይቕፅሉ ከም ዘለዉ I had this evidence. yes UAE arms ካብ ኢማራት ዝበገስ ኣፅዋር ድሮ ናብ ኢትዮጵያ ክውሕዝ ወላ እኳ ኢማራት ትቃፀል እንተላ ብዙሕ ነገራት ናታ ኣብ ሽግር ወዲቑ እንተሎ እቲ ንኢትዮጵያ ትገብሮ ዘላ ሓገዝ ግን ይቋረፅ የለን እዮም ዝብሉ ዘለዉ። ስለዚ ካብ ኢትዮጵያ ናብ ኣፍሪካ መይቢ ናብ ኢትዮጵያ ናብ ጫት ገፁ ዝኸይድ ዘሎ ፍላይትስ ይረአ ከም ዘሎ እዮም ዝነግሩ ዘለዉ። ስለዚ እቲ ኣጀንዳ ናይ ሕማቅ ይቕፅል ከም ዘሎ እዚ ዓብ ናይ ፅዕነት ነፋሪትናቶም ናብ ኢትዮጵያ ናብ ኣፍሪካ ገፃ ናብ ኢትዮጵያ ናብ ጫት ክትንቀሳቐስ ሳተላይት ኢሜጅስ ፕሩፍ ገይሩ ኣሎ። ስለዚ ስቲል ነቲ ኩናት ናይ ሱዳን ንምንዋሕ ዘለዎም ሸውሃት ይቕፅል ኣሎ። ካልኣይ ኣብዚ ከነስተፍለሉ ዘለና ክልተ ነገራት እየን ዝረኣያ ዘለዋ። ሃገራት ዓረብ ኣብ ከቢድ ፈተና ኣትየን ኣለዋ ኣብ ዝበሃለሉ ዘሎ ብፍላይ ድማ ናይ መግቢ ፈተና ናይ ማይ ፈተና ብኩሉ መንገዲ ገጢምዎም ኣብ ዘሎ እንታይ ክገብሩ ይኽእሉ ዝቕፅል መንገድናቶም ናበይ ገፁ ክኸውን ይኽእል ንዝብል ሓንቲ ካብቲ ከም መልሲ ትዋሃብ ዘላ ሜይቢ እዚኣ ከም ኦፕሽን ንዓታቶም እውን ክጠቅም ትኽእል ትኸውን እያ። ነዚኣ መንስማዕ መጀመርያ
على إثيوبيا مرير سجوم تهتوسر تحنيا 10,000 سراويت كاب إرترا كم زمتون تجاري زلو السودان إن إثيوبيا بسنك متقعد 7 ألف نفرتي كسع جبر ملسي قبل على إثيوبيا خطوسر تحنيا زلا السودان من قد أير إثيوبيا كل أير السودان كيتك أم كأجر كم زغل حاويسو قبل على إثيوبيا مقطعتها وسجوم تكم توصل لا فراري حلو أزمة انقطاع أزمة زلو دحرت بمنج السودان زغربة درونات إثيوبيا